ሰላማት፣ ኣብ ናይ ሎሚ መደብና ካብ ንሪኦ ፋዘር ስዉእ እዩ ንዓይ። ሓደ ምስ ወለደ ማለት ኣነ ሳሕል እየ ዓብየ። እወ። ሶ ናብዚ ምስ መጻና፣ ኣደይ ንእሽትለይ እያ። ኣብ ኣዲስ ኣበባ ኣብ ዝሓለፈ 6 ወርሒ 19,800 መርዓ ተፈጺሙ፣ ተመሪዖም ሰባት ማለት እዩ። እቲ ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። ኣብ ዓለም እቲ ሓያል ዝበሃል ሰብ ከቢድ ሚዛን ዝስከም ዘይኮነ፣ እንታይ ደኣ ጾር ናይ ካልኦት ብፍሽኽታ ዝስከም እዩ። ንሕና ኸኣ ከም ዝበልኩም እዞም ጀነሬሽን እዚኦም ብዙሕ ጾር ብፍሽኽታ ተሰኪምና ዘለና ሰባት ኢና። ኣብቶም መጻኢ ደቅና፣ ደቂ ደቅና ክጭበጥ ምዃኑ ርግጸኛ እየ። እንተኾነ ግን ዕድል ኣይገበርናን ንሕና፣ ዘመናውያን ስዉኣት ኮይንና ኣለና፣ ግን ዋላ ሓንቲ ምቕባሉ ሓይሽ። እንተኾነ ግን እንታይ ክብል ደልየ መሲልኩም፣ ብፍላይ ኣብ ሶሻል ሚድያ ትርእይዎ ሰብ ጓል ይኹን ወዲ ብዘየገድስ፣ ወላ ኣብ ዓበይቲ ኣርቲስት፣ ወላ ህቡባት ሰባት፣ ወላ ገለ፣ ፕሊስ በቲ ብዓይንኩም ትርእይዎም ከምኡ ከይመስለኩም። ዝስሕቁ፣ ፍሽኽ ዝብሉ፣ ዘሐጉስኹም፣ ዘስሕቁኹም፣ ወላ ደቂ ኣንስትዮ ገለ ፓወር፣ ሓይሊ ስለ ዘለዎምን ስለ ዘለወን እዩ እምበር ጾር የብለንን ማለት ኣይኮነን። ሶ ነብስኹም ምስቲ ኣብኡ ትርእይዎ ኣይተወዳድሮ። እዚ ካብ ተመኩሮ እየ ዝዛረበኩም ዘለኹ፣ ምኽንያቱ ኣነ ንባዕለይ ከምኡ ይገብር ስለ ዝነበርኩ ቅድሚ ሕጂ ማለት እዩ። ስለዚ እንታይ ኢና ክንገብር ዘለና ከም ሰባት፣ ብፍላይ እዞም መንእሰያት ንሓድሕድና ክንተሓጋገዘላ ንኽእል እንኮ መንገዲ ክትርዳእ ምኽኣል። That's why እኮ እዩ ሰብ ካብ ከፍቅረካ ንላዕሊ ክርዳእካ ትመርጸሉ ምኽንያት እኮ ፍቕሪ ስምዒት እዩ፣ ምርዳእ ከኣ ንቕሓት፣ ደረጃ ንቕሓት እዩ። ዕብይ ዝበለ ማለት እዩ። ባቡር ዘይብላ ብሕታዊት ኣውሮፓዊት ሃገር መን እያ? ኤርትራ። ዋዕጽን ዕባ ዝኸርናፍ ባ ክብዮ። ኮሚደረ ብትግርኛ እንታይ ይበሃል? ሳልሳ። ትግርኛ ድዩ? ኮማንደረ። በዓል ሰብኣይ ድዮም ክበሃሉ? በዓል ሰብኣይ ድዮም ክበሃሉ? ምስኦም ትቑጸሩ በዓል ቅድሚ ኣስመራ ርእሲ ከተማ ናይ ኤርትራ መን ተባሂላ ትጽዋዕ ነይራ? ሰንዓፈ። ድምሱስ ገጽካ ትርሓቕ። ባቡር ዘይብላ ብሕታዊት ኣውሮፓዊት ሃገር። ስዑዲ ዓረብ። ዋ! ዋላ ዝስማዕ ዘይብለ። ኮሚደረ ብትግርኛ እንታይ ይበሃል? ኣታኽልቲ። ሰመረ ወደይ፣ ተጻውተኒ ኢኻ ዘለኻ፣ ምሽ? ንጸወታ ኢኻ። ቀይሕ ድብላዕ ምዃኑ። ኣንታ ተጠሊዐ ዶ? ኡይ ክብል ኣንታ። ቀይሕ ድብላዕ። ኡይ! ኤርትራ ሲ ብክሊማት ወይ ድማ ብኩነታት ኣየር ሲ ኣብ ክንደይ ትኽፈል? መነ መንከ ይበሃላ? ኣየር ናይ በየናይ ኤርትራ ኣለዋ? ዋይ፣ ኣታ ተኾይና እታ እዚኣ። ኣየር ናይ በየናይ ኤርትራ ኣለዋ ድዩ? ኣወድዋ፣ ኣወድዋ ትብሎ ኣለኹ። ብኩነታት ኣየር ማለት ኣይኮን፣ ኣብነት፣ ኲናት? ዘረባ ኣቋሪጸ። ኣየለን ጫማ ጣፋ ገይረ ውላዕ እከ ኢኻ። ንህቢ ክንደይ ኣዒንቲ እኒአዎ? ኣርባዕተ። ኣንቲ ናይ ብልብኺ ዲኺ ልብኺ መሊኡልኪ ከምኡ ኢልኪ ትዛረቢ ዘለኺ? ደዊልካ ዶ ጸኒሕካ ሽኮሪና? እወ ደዊለልካ ጸኒሐ። ናይ ደሓን ደኣ ደዊልካ ምቁር ወዲ? ናይ ደሓን እዩ፣ ገንዘበይ ክትመልሰለይ። ገንዘብካ ደኣ መን ዶ ከሊእካዩ ሓቢቢ? ዋ፣ ገንዘበይ ሃበኒ እኮ እየ ዝብለካ ዘለኹ። ተውደኒ ዲኻ? ዋ፣ ይውደካ ንፈረቓን። ኣታ እወ ተእውደኒ እንዲኻ ደኣ ዝያዳ ዓለም። እወ እሞ ሃበኒ። ክንደይ ኢኻ እሞ ተእውደኒ ጅቡዐ? 10,000። 10,000 ድዩ? እወ፣ ረሲዕኻዮ ዲኻ? ኣሃ፣ ከላ። ኣታ በዚሑ እንድዩ ምስቲ ገልጠምጠም ላዕሊ ዓጠቕ ፈጠቕ ጠሰቕ መቐቕ ገለ መለስ ናቱ እኮ እዩ። ዋ! ኣነ ኸኣ እብለካስ ትሬንታ ኮራንታ ሚላ መሲልን። ኣይኮነን፣ ኣይኮነን። 10,000 እየን። ሕጂ ገንዘበይ ሃበኒ። ሕጂ ደኣ እሞ ኖርማል ክበካ እየ፣ እንታይ ጸገም ኣለዎ? ንመዓስ? ሕጂ ኣብዚ 6 7 ዓመት ከምጻልካ እየ። ዋ፣ 6 7 ዓመት ገንዘበይ ክጽበየካ? እንታይ ኣለዎ ድዩ? ደይድቅስ ትስእ እያ። ሽዱሽተ ግዜ ደቂስካ ትትስእ ወይ ሸውዓተ ግዜ ደቂስካ ትትስእ ንብል ኣለና። ነቲ ገንዘበይ? ዋታ ገንዘበይ እባ ኣይትበል። በፍንጫ ተምጽኦ። በፍንጫ ዶ ሂብካኒ ኢኻ በፍንጫ ዝበካ ደኣ? ኣብ ብርከይ ወዲቕካ ሰሳሊምካ እኮ ኢኻ ወሲድካዮ። ንስኻ ኸኣ ኣብ ብርከይ ወዲቕካ ጥልዕ ጉንብስ ኢልካ ትመልሶ። ነቲ ገንዘበይ? ዋታ ገንዘበይ እባ ኣይትበል፣ ናይ ኩላትና ገንዘብ እኮ እዩ። እዋይ፣ ንስኻ ደኣ ሓቅኻ እንዲኻ፣ ንስኻ ደኣ ጽናሕ፣ ጽናሕ፣ ጽናሕ ንዓኻ ደኣ። እንታይ ኣባህላኻ ትውስኸኒ? ና፣ ና፣ ንዓኻ ናብ ፖሊስ፣ ናብ ፖሊስ። ፖሊስ? ናብ ፖሊስ። ፖሊስ ምጭዋት ጀምዓይ። ኩሉ ቬትናመይ ሰብኣይን ክሻን ተኣሲሩ ፍታሕ። ናብ ፖሊስ ድውል ሕጂ። እዋ። ናብ ፖሊስ ሕጂ። ኣነ ደኣ ኖርማል። ቀዳማይ መደበር፣ ካልኣይ መደበር፣ ሳልሳይ መደበር፣ ራብዓይ መደበር፣ ሓሙሻይ መደበር፣ ክሳብ ሻሙናይ መደበር ቬትናመይ። ስኢልካ ኣይትሓሱ ሕራይ። ሻሙናይ መደበር ዝበሃል እንዳ ፖሊስ የለን ኣብዚ። ሓዳር። እንታይ? ቬትናመይ። እሞ ኣይትበልኒ ኢኻ ገንዘብ ሕጂ? ኣታ ተጸመም፣ 6 8 ዓመት እብለካ ኣለኹ ከይትውስኽ ካብኡ ንላዕሊ። እውይ፣ ውይ ገንዘበይ። ገንዘበይ ኣይኮነን። ስማዕ፣ ገንዘብካ ኣብ ጽቡቕ ተዘየቐሚጥካዮ፣ ገንዘብካ ንመን ትእድዮ እንድሕር ዘይትግጥም ኳንካ ንሕና ንጻወተሉ። እሞ ሕጂ በጃኻ፣ በጃኻ ገንዘብ ኣድልይኒ፣ ሸጊርኒ፣ በጃኻ ሃበኒ። እንታይ ደኣ እሞ ካብ መጀመርታ ከምዚ ደይ ትብል? ኣይትሕረቕካ። ደም ከይትድይበካ፣ ሽኮር ከይትዘለካ። ደሓን ሕራይ፣ ሃበኒ በጃኻ። ኣጉዲለልካ ኣለኹ፣ ብዚ ክልተ ሰለስተ ዓመት ክበካ። ወይ፣ ኣታ በጃኻ ገንዘብ ሃበኒ። ህድእ እሞ በል፣ እግርኻ ማይ ዝሑል እቲኻ፣ ሽጎማነ ተጠምጢምካ ትንቅልዒት እሞ ደቅስ። ሽዑ ከልዮ ከልዮ መሓሮ መሓሮ ከብለካ። ንመን? ነቲ ተለቂሕልካ ዘሎ። ዋ። ደፋራይ ትበለኒ ያይ መዓረይ። ኣብ ኣዲስ ኣበባ ኣብ ዝሓለፈ ሽዱሽተ ወርሒ 19,800 መርዓ ተፈጺሙ፣ ተመሪዖም ሰባት ማለት እዩ። እቲ ኣዛራቢ ዘሎ ግን ካብዞም 19,800 ዝተመርዓዉ እቶም 5,805 ኣብ ሽዱሽተ ወርሒ ምፍትሖም እዩ። ካብዚ ዘገርም ከ እቶም 1,750 መርዓውቲ ምስ ተመርዓዉ ኣብ 30 መዓልቲ ዝተፋትሑ እዮም። ዝተረጋገጸ ዜና እዩ ክቡራት ተዓዘብቲ። ሲጀመር ኣነ ዘይተረጋገጸ ዜና የምስእን። ንሰብ ገሪምዎ ዘሎ ግን ኦኬ ምስቲ ብዝሒ ህዝቢ ክንድዚ ብዝሒ መርዓ ክፍጸም ይኽእል እዩ። ግን ክንድዚ ዝኣክል ፍትሕ፣ ክንድዚ ዝኣክል ፍትሕ ዋ ምኽኣሎምስ ብዙሕ መዓዳ እዩ ዘሎ ብዛዕባ ሓዳር። ብዛዕባ ሓዳርስ ኩሉ እዩ ዝምዕድሎም። ብዙሓት እዮም ዘለዉ። እንታይ እዮም እቶም ሰባት ከምሎም መዓዳ እዩ ዘይበዝሕስ ከምሎም ፍትሕ ከዓ ዘይበዝሐ። ዋ ኣብ መዓልቲ 10 ቪድዮ ናይ ሓዳር ምኽሪ እንተትዘርጊሐንስ ንለይታ ከዓ 30 ሰባት ተፋቲሖም ይሓድሩ። እንታይ እቲ ሽግር ክቡራት ተዓዘብቲ? እንታይ እቲ ጸገም? እንታይ እቲ ሽግር? ዎ ከቢድ እዋን፣ ከቢድ እዋን፣ ዎ ከቢድ እዋን፣ ከቢድ እዋን፣ ከቢድ እዋን። ኣይሳእንና። ላይክ ኣይትረስዑ። ጋዜጠኛ ነሽነሽ ካብ ሃገረ ጀርመን። ሰዓት 5 ይድለካ ኣለኹ ኤርምያስ፣ ከምዛ ንስኻ ትሰርሓ። ሰዓት 5 ሰባሕ ተሲኡ ሰዓት 6 ምሸት ዝምለስ 10 ዓመት ዝሰርሐ ሰብ ይፈልጥ ኣነ። ብውሕዱ 50,000፣ 60,000 ንሕዋቱ ዝኸፈለ ከእትዎም ንፈቆዶ ዓለማት። ኣብዚ ኤሮጳ፣ ኣብ ኤሮጳ ዘሎ ሰብ ኤርምያስ ዋላ ኣብ ኣሜሪካ ይፈልኒ፣ ኣብ ኤሮጳ ብዘይ ፕላን እዩ ዝነብር ንኣፍልጦ ኮነካ። ምኽንያቱ ፕላን ተጌርካ ሃንደበት ሓፍትኻ 7,000 ክፈለላ ብሉካ ኣብ ትግራይ እንታይ ትገብር? ክትምርዖ ኢልካ ዝኣከብካዮ 15,000 ቢዝነስ ግበረለይ ንካናዳ ትብለካ ሓፍትኻ። ስለዚ ንኤርትራ ደዓልያ ዘሎ እቲ መንግስቲ ክስከሞ ዝኽእል ዝነበረ ሓላፍነት መንእሰይ ኤርትራ ተሰኪምዎ። ፈትዩ ድዩ መሲልካ ምስ ሙሉእ ኣእምርኡ ኣብ ፈቆዶ ፋብሪካ ዝሰርሕ ዘሎ ኤርትራዊ? ምኽንያቱ ንምንታይ መሲልካ ኤርሚ ሓወይ ኣብ ፈቆዶ ፋብሪካ ክሰርሕ ካብ ብንእሽትኡ ትሒዙ ዝኣተወ እኳ ካብ መጀመርታ ምስ መፀ፣ ምኽንያቱ ስድራ ክኣሊ ስለ ዝነበሮ። ክንደይ ደኣ ወርቂ ሸይጣ ኣብዑር ሸይጣ መፅያ። ስለዚስ እቲ ብዓዲ ዘሎ ኢሹ ከይተፈትሐ ናይ ኣብ ደገ ዘሎ ሰብ ኢሹ ይፍታሕን እዩ። ንመርዓ ትመፅእ ጓል ሓትነኻ ትምርዖ ክንድዚ ስደት ትበሃል፣ ጓል ሓወቦኻ ትምርዖ ክንድዚ ስደት ትበሃል። እስኻ ኢኻ ዝኣኽለካ ኣብዚ ገዛ ብስብስ ይኣኽለካ ብለን እንዳተዛረብኩ ድርባይ ታዴኻ ኮይኑ እዩ ዝኣኽለኒ። Hey, beautiful. Hello. ጽብቕቲ ኢኺ፣ ከመይ? ከመይ እያ ትብል ረሳሕ። ጨምላቕ ብስበስ። ቲክቶክ ላይቭ ኣብ ንዕለሉ ነበርና ሲ ደቂ ኣንስትዮ እንታይ ኢለናና? ኣወዳት ሃይ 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 ኢልኩም ትፅሕፉ፣ ኣብ መዓልቲ 30 ሃይ ይመፀካ፣ ምስ ግዜ ኣይትምልስን ኢኻ። ተዘይመሊስካ ሽዑ እንታይ ገብሩ እስኪ? ፀርፊ ሰዱልካ ኢለን። ኣዝዩ ዘሕፍር ነገር እዩ። ድሕሪኡ ከዓ ፍሉይ ኬዝ ኣሎ። ሃይ ገለ ብሉ እሞ ዝስተሓን ይመስል ስእሊ ከማን ኣለዎ እቲ ፕሮፋይሉ። ሃይ ተይልካ እንታይ ኢሉ ምልሰልካ? ሃይ። ዋ ኣነ እኮ ገፀይ ሓቢአ ስሒቐ ሽዑ። ኣዝዩ ዘሕፍር እዩ። ብዝኾነ ሰብ ክትላለ ደሊኻ፣ ጓል ኣንስተይቲ ክትላለ ደሊኻስ፣ ሰላም ከመይ ውዒልኪ? ስእልኺ ፈተዮ፣ እቲ ዝሰራሕክዮ ቪድዮ ደስ ኢልኒ፣ ኣበይ ቦታ እዩ? ኣብኡ ነይረ እየ መስለኒ፣ ቅድሚ ሕጂ ኣብ ከምዚ ርእየኪ ነይረ፣ ኣብዚ ድዩ ነይሩ ገዛውትኺ? ኣብዚ ዲና ንፋለጥ? ሃይ ስኩል ኣበይ ነይርኪ? ገለ ኢልካሲ ንእሽተይ ድሕሪ ኢንትሮዳክሽን ተዳ ጌርካስ ምናልባት ክትምልሰልካ ትኽእል። ብሓፈሻ መብዛሕትኡ እተን ደቂ ኣንስትዮ እንታይ እየን ዝሪኣ? እቲ ኤፈርት፣ ነዛ ፅሕፍቲ እዚኣ ክፅሕፍሲ ደኺሙ እዩ፣ ገለ ሰከንድታት ገለ ደቃይቕ ደኺሙ እዩ እሞ ክምልሰሉ ኢለን እየን ዝምልሳልካ። ድሕሪኡ ቀስ ኢለን ንሪኣኻ። ዓለም ግን ዝኸደ ተመለሰ እንድዩ። ከምዚ ገይረ ንብዙሓት ኣወዳት ከም ዝትሪእዎ ዘለኹም ኢግኖር ገብራ እሞ ደሓር ዝቐረበን ወዲ ዝቐረብኦ ኩነታተን ደስ ኣይበሎን ወይ ኣይፈተዋን ክርሕቕ ምስ ጀመረ፣ ንዓይ እኳ ደለይተይ ብዙሓት እዮም ኢለን ይዛረባ። ንበዓል መን እስኪ ጽብጽባ? እዚኦም ከምዚኦም ዝጻረፉ ጽብጽባልካ፣ ንዓይ እኮ ደለይተይ ብዙሓት እዮም ትበሃል። መቸም ዓለም ኮለል፣ ዓለም ከባብ ክትበሃል እኮ ከምዚ እዩ። ዓለም ቦሻዕ ክትብል ሓቂ እያ። ኣያ ከሰተ፣ እዚ ባቡር ይጸደፈት ይመስል ገጹ፣ ንዓይ ጓሉ ኣብዩኒ። ኣቦይ ኣነ ጸሊኤ እየ፣ ሰላም ኣይብሎን እየ፣ ኦኬ? ብእንግሊዝ ጌርካ እንዶ ማሰ በለሎ። ደሓር ናብ ኣዴኻ ኸይድካ ተስምዓ። ኖ፣ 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 ሚሊ። ብእንግሊዝ ማሰ የለን፣ ኦኬ? ግጥሚ ኣሎ፣ ማሰ የለን። ደሓን፣ ኣነ ማሰ ይብለልካ እሞ፣ ሽዑ ደሓር ነዴኻ ኸይድካ ተስምዓ። ኦኬ፣ እስኺ ስማርት ኢኺ፣ ብጣዕሚ ኢኺ ስማርት፣ ኦኬ? ወለከ፣ እንታይ ኢኸ ማሳርት? ኣነ ሚለና ሃንስ ጊላይ ውጽዓይ እየ ዝበሃል። ኦኬ፣ ኣነ ዮሴፍ ሃንስ ጊላይ ይፈለጥ። ጊላይ ኢልካ እንታይ ትብል? ኣዲኡ ትሸቅጠሉ። ኦኬ፣ ዮሴፍ ሃንስ ጊላይ ኣዲኡ ትሸቅጠሉ። ብሽዑ ኸ ሒዘያ ኣለኹ፣ ተረዲኣትና ኣላ። ዋ፣ ኣባሓጎኻ ኣዲኡ ትሸቅጠሉ ድዩ ሽሙ? ኣነ እንታይ ይፈልጥ? ንስኺ ንዓይ ከምኡ ኢልክኒ። ደሓን፣ ክሳብ ሸውዓተ ዝበጽሕ ክነግረካ እየ። ሕጂ ግን ወየ ክብለልካ እየ። ኦኬ። ወየ፣ ወየ፣ ወየ። ወይ ኣነ ዮሴፍ ስም ሰሎማይ፣ ካብ ኣማሪካ ዝመጻኹ ብነፋሪት ሰማይ። ዓደይን ስድራይ ንምርኣይ፣ መለይ ጸኒሓትኒ እዛ ጸሓይ። ምርዓው ኢለዮም ከሊኦምኒ ስድራይ። ብጓኺ ኣልዒለ ሻንጣይ። ሚለን መሊሳትኒ፣ ሚለን ሃንስ ጊላይ። ያ፣ ያ፣ ያ። ኢልካ ወየ ትብል። ኖ፣ ኖ፣ ኖ። እዚ በርቲዑ፣ እዚ እንግሊሽ ኣይከውን እዩ፣ ኦኬ? ትግርኛ ብርቱዕ እዩ፣ ኣይከውን እዩ እዚ፣ ኦኬ? ዮሴፍ ሓወይ፣ ሕጂ ናይ ኣቦይ ዘረባ ገዲፍካ ናይ ኣደይ ዘረባ ስማዕ። ኣነ ንዓኺ ይሰምዕ፣ ኣነ ንዓኺ ይፈትወኪ፣ ኦኬ? ሕጂ ንመለይ ፈቲኪ ኣሎ በለያ፣ ኦኬ? ንፋዘር፣ ኣያ ከሰተ ጸሊኤዮም ኣለኹ። መለይ እኮ ትፈትወካ እያ። ስቕ ኢላ፣ "ዮሴፍ ኣሎ ዶ? ዮሴፍ ኣሎ ዶ?" እያ ትብለኒ። ያ፣ ያ፣ ትፈትወኒ እያ። ኣቦይ እዩ ንዓይ ኣብዩኒ ዘሎ፣ ኦኬ? ያ፣ ያ፣ ሕጂ እንታይ ንገብር? ርብቃ፣ ኣስገደት፣ ጸጋ ይረኽበን ደልየ ኣለኹ። ኣሕዋተይ ኣነ ይርእየን ናፊቐየን ኣለኹ። ኣቦይ ሓውኽን መጺኡ ኣሎ ኢሉ ልኢኽለን ነይሩ። ፍቱው ከተብለን ኢኻ። ከመይ፣ ጽቡቓት እየን? ካብ መለይ ይጽብቓ? ንዓኺ ይመስላ? ዋ፣ ክንዳይ ደኣ ከመይ ኢለን ክመጻ? ኣነ እኮ ጨጉሪ ገዲፍካ ወርሒ ቆላ እየ ዝመስል። ያ፣ ያ፣ ንስኺ እንታይ ትመስሊ? ቆላ፣ ወርሒ ቆላ፣ ንስኺ ጽብቕቲ። ግን ብዙሕ ቶኪን ዘረባ ኣይትፍተዊ። ኣረጊት ከይብሉኺ፣ ኦኬ? ሕጂ let's go, let's go. ወይለከ ዮሴፍ ሓወይ፣ መለይ መጽያ። መን ነጊርዋ ኣብዚ ኣለኹ? ንዓይ ደልያ መጽያ? ንዓይ ደልያ? ኣይፈለጥካን እምበር መለይ እኮ ትፈትወካ እያ። ርባ ርባ ዘለኻ ጎበዝ። ንዓ ናባይ ንዓየ ክትብለካ። ያ፣ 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 ያ። ኣነ ኸ እንታይ ኢለ ደርፈላ ኣነ? ንስኻ ድማ ርባ ርባ ዘለኺ መለየ። ንዒ ናባይ ንዓየ። ያ፣ ያ። ኢልካ ደርፈላ። ኣንቱም ደቂ ዮሃንስ፣ ሎምስ ተጸሊልኩም። ሎምስ ከ ኣብዚ በረኻ ሳዕስዒትን ደርፍን ተራእየኩም። ከምኡ እቲ ግዜ ጓለይ ኣያ ከሰተ። ዶ? ጎበዜ ትተዓመተ፣ ጎበዜ ትተዓመተ። ያ፣ ያ፣ ያ። ናበይ ደኣ ኢልኪ ጨው ቀትሪ? ኣብዛ በረኻ መልእኽቲ ኣላትኒ፣ ቀልጢፈ ጋእ ክብል እየ። ንቃት እዩ። እንታይ ደኣ ሎማዓንቲ ማራ ተቐያይርካ ንገለ? ብጣዕሚ ሸኪርካ። ናይ ቀደመይ ሽኮር። እወ፣ ግን ልዕሊ ኩሉ ነገርስ ሎማዓንቲ። እንታይ ግን? እወ ኖ፣ ክትስሕቕ ገለ ርእየካ ኣይፈልጥን እየ። ሎማዓንቲ ግን ሕልፊ ኩሉ መዓልቲ ማራ ጽቡቕ ኣለኻ። እንታይ? ምናልባት ሰኸመይ ዘሰኸመኒ ሰብ ረኺበ ይመስለኒ። እሞ ሎማዓንቲ ንኺድ በል። እዛ ቤላ ዘላ ሙድካ ኣብ ሓደ ባር ከይድና ገለ ዓይነት ጌርና ንካየድ። ሙድና ንቐጽላ። ካብዛ ጋዕ ግጥም ዝመልኣ ዓለም ንውጻእ። በቃ ሃው ንበል። ፍሪ ኣርት። ፍሪ ምዃን ምብራር ገለ ዝበሃል ነገር የለን በጃኺ። ደሓር ከኣ ምርሳዖም መፍትሒ ኣይኮነን። ካብ ክውንነት ክንሃድም ኣይንኽእልን ኢና። ንግዜኡ ክንክወል ንኽእል ንኸውን። ደሓር ግን ተመሊስና ናብኡ ምውዳቕና ኣይተርፍን። ሓቀይ እኮ እየ። እዚ ካብ ሓቂ ገለ ንሕብኦ ንፍትን ዘለና ኩሉ ነገር ኣጽሊኒ። ሕጂ ኸኣ ምስ ክውንነት ምግጣም እስከ ንጀምር። እዋ። እንታይ ክገብረና እዩ? እንታይ ኢልካ? ብጣዕሚ ኸኣ ለቢምካ፣ ምስ ጨጉርኻስ ወላ ሓሳብካ ተቐይሩ። ኣይርድኣንን እዩ። ኣተሓሳስባይ ድዩ ተቐይሩ? እወ ሓቅኻ እንዲኻ እዮበይ፣ ግን ሓደ ሓደ ግዜ ካብ ጫው ጫው ገለስ እልይ ምባል ኣገዳሲ እዩ። እሞ ንሕና እኮ ሓደ ሓደ ግዜ ኣይኮንና ንእለ ዘለና። ኩሉ ግዜ ኢና ዘለና። እንታይ እሞ ሕጂ? ኣይከይድን ገለ ድዩ ዝኸውን ዘሎ ዘረባኻ? እወ ኖ፣ ህድማ በዚሑ። ደኺመ እምበር ዝተቐየረ ነገር ከኣ የለን። እምበር ከ ንስኻ ዲኻ? ሎማዓንትስ ጠቕሊልካ ተቐይርካኒ። ኣነስ ኣነ እየ። ተለዊጠ ግን ክኸውን ይኽእል እዩ። ግን ኣትሊስት ካብ ነብሰይ ከይሓባእ እየ ዘለኹ። እዋ፣ እሞ እዛ ዓለም እኮ ትርእያ ኢኻ ዘለኻ። ትቃጸል እኮ እያ ዘላ። ንሕና እንታይ ንኹን ከመይ ንኹን ጉዳይ ኣይኮነን። ዓለም ሎሚ ይግድሳን እዩ፣ ጽባሕ ንግሆ ኣይግድሳን እዩ። ብዛዕባ ነብስና ባዕልና በቃ ባዕልና ኢና ንሓስብ ዘለና። እዋ ኣነ ሎሚ እዮባ ገለ ኢኻ ኮይንካ። ኣብ ምንታይ ኢኻ ሓዲርካ ጭቕጭቕካኒ እኮ። ብጣዕሚ ኢኻ ጭቕጭቕካኒ። እውይ። ሰብኣይ ርእሲ ሰበይቲ ማለት ብናትካ ኣተሓሳስባ ከመይ ዝበለ እዩ? እዋይ ሄራ ሓፍተይ፣ ከባድ እንድያ እዛ ሕቶ። ብናትካ ኣተሓሳስባ ጥራይ ትምለስ። ማለት ቃል ኣምላኽ ስለ ዝኾነ እዩ። ቃል ኣምላኽ ከዓ ፅቡቕ ማለት ንስኻ ትኣምነሉ ነገር ኢኻ ትነግረኒ። ተረዲኤኪ፣ ተረዲኤኪ። ሕጂ ኣነ ከም ትምህርቲ ዝሰማዕክዎ ከካፍለኪ እሞ። እሺ፣ ምክንያቱ ቃል ኣምላኽ ብይመስለኒ ስለ ዘይዝረብ እንታይ ክብሉ ሰሚዐ። መብዛሕትና ንጋገ ኢና። ሰብኣይ ርእሲ ሰበይቲ ማለት ሲ እቲ ሰብኣይ ነታ ጥቕሲ እቲኣ ዱላ መትሓዚ ይጥቀመላ እዩ። እታ ሰበይቲ ከዓ ትፈራርሐላ ገለ ኮይኑ እዩ ወሪዱ ናብቲ ሕብረተሰብ ናብ ገለገለ ሸነኻቱ ክንሪኦ ከለና ሲ ሰብኣይ እኮ ርእሲ ሰበይቲ እዩ ዝበሃል ትሕት በል ገለ መለ። እቲ ዓውዱ ግን እቲ መልእኽቱ ግን በቶም ሊቃውንቲ ክንሰምዖ ከለና ክምህሩና ከለዉ ከምኡ ኣይኮነን። ሰብኣይ ርእሲ ሰበይቲ ማለት ዝሮ ዝሮ ሰበይትስ ካብ ኣዳም እያ ተረኺባ። ምንጫ ማለት እዩ። ምንጪ ማለት እዩ። ሰብኣይ ርእሲ ሰበይቲ ማለት ሲ ምንጪ ሰበይትስ ሰብኣይ ማለት እዩ። ካብ ኣዳም እያ ምሽ ተፈጢራ ተረኺባ ሄዋን። ሄዋን፣ እወ። ምንጪ እዩ። ኣብ ካልእ ሕጂ ምንጪ ምዃኑ ተረጋግጸሉ ንምንታይ እዩ? ክርስቶስ ሲ ኢሉ ኢየሱስ ክርስቶስ ብገዛእ ርእሱ ዘይኮነ ሲ ኣብ ዝበሎ እዩ ዝገብር፣ ኣብ ዝበሎ እዩ ዝሰርሕ ዘሎ ገለ ዝብል ጥቕሲ ኣለና። እወ። ተረዲኽኒ? ክርስቶስ ትሕቲ ኣብ እዩ ማለት ግን ኣየስምዕን እዩ። እንታይ ደስምዕ እዚ ክትርጎም ከሎ ምንጪ ኣብ እዩ። ልቢ ንብል ምሽ ኣብ ልቦም ወልድ ቃሎም መንፈስ ቅዱስ እስትንፋሶም ንብል ምሽ። ሕጅስ ኢየሱስ ክርስቶስ ካብ ርእሱ ዘይኮነስ ኣብ ዝለኣኾ ዘበለ እዩ ኩሉ ዝገብር ኩሉ ዝብል ጽሑፍ ኣሎ። ትሕቲኡ ግን ኣየስምዕን እዩ። ምንጪ ኣብ እዩ፣ ልቢ እዩ ምንጪ ማለት እዩ። ስለዚ እዚኣ ከዓ ሰብኣይ ርእሲ ሰበይቲ ክብል ከሎ ምንጪ ናይ ሰበይቲ ሰብኣይ እዩ እምበር ልዕሊኣ እዩ ማለት ኣይኮነን። ስለዚ ክእዝዝ ኣለዎ ክመልክ ኣለዎ ገለ ኣይኮነን ደስምዕ ማለት እየ። ተረዲእኸኒ? ኣብ ሓዳር ክትህሉ ከለኻ ሲ ንስኻ ዘይበፃሕካዮ ሰበይትኻ ዝበፅሐቶ ኣላ። ስለዚ እቲ ዕድል እቲ ንዓኣ ትባ እሞ ኣብቲ ኣጋጣሚ እቲ ከዓ ንሳ ትመርሐካ። ኣነ ርእሲ ኢልካ ጥራይ ኩሉ ዝኽየድ ኣይኮነን። ንኣብነት ዋላ ዕድመ ከቕርቡልካ ከለዉ ናይ መርዓ ድዩ ናይ ካልእ ድዩ ገለስ ናብ ኣቶ ክስቶ እዩ ዝፀሓፍ። ከምኡ ስለ ዝበለ ግን ንስኻ ጥራይ በይንኻ ትኸይድ ማለት ኣይኮነን። እንታይ ኮይኑ ደኣ ከምኡ ተፃሒፉ? ምንጪ ንሱ ስለ ዝኾነ፣ ምንጪ ናይቲ ገዛ ንሱ ስለ ዝኾነ እዩ። እቲ ምንጪ ርእሲ ወይ ድማ ላዕሊ እዩ ገለ ኣየስምዕን እዩ። ሓሳበይ ተረዲኣትክላ? ተረዲእካ፣ ተረዲእካ እዩ ምንታይ? ያ። ፋዘር ስዉእ እዩ ንዓይ። ሓደ ምስ ወለደ ማለት ኣነ ሳሕል እየ ዓብየ። ሶ ናብዚ ምስ መጻና ኣደይ ንእሽትለይ እያ። ብጣዕሚ ንእሽትለይ እያ ነይራ። ሶ ክትምርዓው ኣለዋ ገለ። ሕጂ ኣብኡ ዝፍጠር ናይ ንእስነት በሎ ገለ መለ ገለ ብዙሕ ገልጠምጠም ኣብ ህይወት ሓሊፈ ክሳብ ደገ ይሓድር ግዳም ሓደር ይፈልጦ እየ ኣነ ደቂሰሉ እየ። ኣዝዩ ክራውድ ዝኾነ ህይወት የሕሊፈ ምሻሎ ብጣዕሚ ተሪር ዝኾነ ህይወት የሕሊፈ። ሕጂ ኣደይ ግን ሓንቲ ቃል ትዛረበኒ ነይራ ከምዚ ኣብ ሓንጎልካ ክትበፅሖም ትደሊ ተስፋ ተዘይቆሪፅካሎም ይብፅሑ እዮም። ኣደይ ንዓይ ማለት ዓለም እያ ንዓይ ኣደይ ምሻሎ ደድሕረይ ትኸይድ ወርሒ ገዛ ይኣቱኒ ይበኣስ ምስቲ ዘሎ ኩነታት ይበኣስ ትእብስ ካብቲ ገዛ ትስጎግ ገለ ኣሕዋተይ ከዓ ተወሊዶም ማለት እዩ። ሕጂ ኣደይ ብፅፍራይ ዓብያትኒ ምሻሎ ዘይቀልዓለም ብፅፍራይ ዓብያትኒ ግን ነዊሕ ዓመታት ኣብ ጎደና ዳርጋ ወፅየ ኣነ ኣብ ጎደናስ ነዊሕ ዓመታት ወፅየ ዳዓርከይ ድቅስ ትስከፍ ክልተ መዓልቲ ምስ ደቀስካ ትኸይድ ኣብታ ካቴድራል ወላ ንሽወያ ገለ ትገብር በቲ ትወፅእ ዳክስቶ ትኸይድ ገለ ሕጂ እቲ ህይወት ኣዝዩ ዓፂቕ እዩ ምሻሎ ኣብ ትምህርቲ ካብ መሳቱኻ ትፍለ ትሕዝቶ የብልካን ጫማ የብልካን ክዳን የብልካን የሰክፈካ እዩ። ትምህርቲ ተቋርፅ ትገድፎ ተብል ግን ንኣርቲ ብጣዕሚ ይጠቕመካ እዩ ምሻሎ ንህይወት ሲ ኣዚኻ ክትሰግሮ ከም ትኽእል ምሻሎ ድሓር ከምዚ ኣነ ብባህረይ ከምዚ ናይ ኣደይ ክኾን ይኽእል ገለ ኣይፀዓድኒ ከምዚ ምሻሎ ከምዚ መፂኒ ሲ ከም ሽግር ገለ መፂንስ ኣይፈርሕን እየ። ክላኖ እግዚኣብሔር ንፅቡቅካ ክኸውን ይኽእል እዩ። ንሓደ ተመክሮ ክኸውን ይኽእል እዩ ንፅቡቅ። ሳላ እግዚኣብሔር ከዓ ኣብዚ ደረጃ እዚ በፂሕና እምበር ደገ ፈልጦ እየ፣ ምሽቃጥ በለስ ፈልጦ እየ፣ ባስቲካ ምሽቃጥ ፈልጦ እየ፣ ምጥማይ ከዓ ፈልጦ እየ። ማለት ጠሚኻ ወረ ሙሉእ መዓልቲ ጠሚኻ እውን ፈልጦ እየ። ኣብ ቁሪ ምድቃስ ፈልጦ እየ፣ ኣብ ማሙቕ ምድቃስ ከዓ ፈልጦ እየ ማለት እዩ። ሕጂ ወዲ ሰብ ግን ተስፋ ክቆርጽ የብሉን። ከምዚ ብሰንኪ ናቶም ብዙሕ ነገራት ባህርታት ተጥሪ ኢኻ። ብሰንኪ እቲ ናቶም ብዙሕ ነገር ይጎድለካ እዩ። ንኣብነት ትምህርቲ ይጎድለካ፣ ምስ ሰብ ምቅርራብ ይጎድለካ፣ ገለ መለ እዩ። ግን መወዳእትኡ እንድሕር ደኣ ሕልሚ ኣለካ፣ ሕልምኻ ከይበጻሕካዮም ኣይትተርፍን ኢኻ ማለት እዩ። ስለዚ ነታ ዘለኻያ ደይኮንካስ ንመጻኢ ክትሓስብ ኣለካ ማለት እዩ። እምበር ኣዝዩ ተሪር ዓቐብ እየ ሓኺረ። ኣነ ተሪር፣ ተሪር ከምዚ ሸተተት ደብል ገለ መለ እየ ወፂአ መፂአ ማለት እዩ። ሓፍተይ፣ ሞባይለይ ደኣ ቻርጅ ወዲኣ ኮይና ዘይተደውሊ። ጸገም የለን። እታ መልእኽቲ ፕራይቨት ስለ ዝኾነት ርሕቕ ኢለ ተተዛረብኩ ሽግር ኣሎ? ብዝኸድካዮ ዘይትምለስ ከይትኸውን እምበር፣ ከም ትምለስ ርግጸኛ ትኾንካ ጸገም የለን። ኣተይ ተኾንክቲ፣ ኣነ ከምኡ ዓይነት ሰብ መስል ድየ? ኢሂ፣ ሰራቒ ፍሉይ ምስሊ ኣለዎ ድዩ? ሓቅኺ። ግን ደሓን ደዊሎም ኢልካ መስል። ኣጆኻ እባ፣ ጸወተካ ይጸንሕ። ሙሉእ ሽመይ ምናሴ ካሕሳይ ይበሃል። ብዝኾነ ዕድል ጌርኪ ኣለኺ። እቲ ዝደወልኩሉ ሰብ ከማን ሞባይሉ ጥፊእዋ እዩ ዘሎ። እዋ። ምስ ሞባይሉ ምጥፍኡ ከመይ ገይረ ኣነ ዕድለኛ ይኾን? እዋ፣ ብውሕዱስ ሕሳብኪ ሴቭ ጌርኪ ኣለኺ። ብዝኾነ ቴንክ ዩ። ገንዘብካ። ፍትሒ ንኹስቶ፣ ፍትሒ ንኹስቶ፣ ፍትሒ ንነብስኻ። እስከ ንጎ እንታይ ቆሪጽኩም? እንታይ ቆሪጽኩም ንጎ? ደቂስኩም ተርፍዱ። ኣብ ጥራይ ከብድኹም ጋሕ ኢሉ ከሎ ከብድኹም፣ እ? ንግሆ ንእሽተይ ዝጠዓም። ጻዕዱ እንታይ ይብልኻ? ወላ ቆጽሊ ሰንሰሊዕ ብላዕ ብሉኻ። ወላ ስፒናች ጸሚቕካ ስተ፣ ጥዕና እዩ። ንጎ ተሲእካ ኩባይ ሓምሊ ወላ ስተ። ሓምሊ በጽቢጾም እዮም ዝሰትዩ ጻዕዱ። ዝቐነየ ስጋ መታቲሮም ኣይበልዑን እዮም። ወላ ሓምሊ ስተ፣ ንጥዕና። ካብኡ ከኣ ርፍድ ምስ በለ ከኣ ንእሽተይ ከኣ ሰለስተ ኣርባዕተ ኩላሶ ጨቐም ተብል። በጥ ኢልኩም ተርፍዱ። ኣብ ኣፍኩም መዓት ኣስቤዛ ሓዲሩ መሊስኩም ናይ ትማሊ ዝነበረት ስፓጌቲ፣ ናይ ትማሊ ዝነበረት ፍትፍት እንጀራ ተውዕ ሰዓት 1 ከይበላዕካ ውዒልካ። ስጉርፍኦ ሙሉእ እንጀራ ሓዋዊስካ ባኒ ወሳሲኽካ ትበልዕ። ስግድ ኢልካ ሽዑ ኣብዚ መጺኻ ንዓይ ትጎስዓለይ። ኣብ ቲክቶክ ክሳብ ኤነርጂኻ ትውዳእ። ጠሓኒት ከብድኻ ጥሕን ኣብዚ ንዓና ጥሕኑና። በጃኹም ባ ሰብ፣ ሰብ ኩኑ። ሰብ ኩኑ። ዋ፣ በጃኹም ፋሽን ወዲቑ እዩ ስቕ ኢልካ ተቃውሞ። ሰብ ንኹን። ያኸ ላይፍ ስታይል ዝበሃል፣ ላይፍ ስታይልኩም ቀይርዎ ሕጂ። በቃ ኣነ ዓራትኩም ጥራሕ ኣይኮንኩምን ትቕይሩ። ከም ሓበሻ ዓራት ዝቕይር ኣብዚ ኤሮጳ ርኢ ይፈልጥን እየ። ጸዓዱ ክነግረኩም፣ ዓራቶም ከምዚ ኢሉ ከሎ እምኒ ገይሮም ደጊፎም እዮም ዝድቅስዎ። ፕላን እዮም ዝገብሩ። ኣብ 10 ዓመት እዮም ዓራት ዝገዝኡ። ኣብ 10 ዓመት። ሓበሻ ግን እዋይ ኣብዛ እንዳ ቱርክ መጽያ ዘላ ዓራት ኮምፕሊት ምስ ሳሎና ምስ ጣውላ። ኣይ ድኻ ፍሉጥ ርእሱ ሙሉጥ። ሓበሻስ እንታይ ዓራት ኣብ ንእድን ኣብ ተንኮባ ከማይ ኣብ ዓንገሬብ ዓራት ኣብ ጥራይ መዓኮርካ ዓቢኻሲ እዋይ ብልጭልጭ ድብል ዘለዎ እንዳ ቱርኪ። ንዓመታ ከኣኒ እዚኦም እንዳ ታእሽሙ ኣምጺኦም ዘለዉ። እዋይ ናይ ጀርመን ሳሎን መጺና ኣሎ፣ ናይ ፈራንስ ከም ሓበሻ ኣቑሑት ድጓትት። ከም ሓበሻ ዓመት ዓመት ኣብ ዓዲ እንዳማትካ። ኣነ ዝዓበኹላ ሴድያ ኩርሲ 60 ዓመት ድገበረት ኣላ ኣብታ ገዛ ናይ ኣቦሓጎይ ኩርሲ ኣቦይ ክሳብ ሎሚ ኮፍ ድብላ። ኣነ ግርም ድብለኒ። እዞም ጸዓዱ ተሪኢኹሞም ቮንሊግ፣ ቮንሊግ ይብልዎ ሽወደን። ቮንሊግ፣ ቮንሊግ እዩ ናብርኦም። ኣቑሑቶም ካብ ሰከንድ ሃንድ እዮም ትገዝኡ። ጫምኦም ዓባይ ዓባይቲ እግሮም ሓመድ እንዳለሓሰ እዩ ዝኸይድ ተቐደደ ጫማ ገይሮም ኣይግድሱን እዮም። They don't care. They don't care. ጥራሕ ባንኮም ኣይጉደል። ባንኮም ኣይጉደል እምበር ዋላ ቁልፊ ዘይብሉ ስረ ዋላ እንዳመለቆ እዮም ዝኸዱ። ኣይግድሾምን። ሓበሻ ግን በቃ ኣነ ዳ ኣዲዳስ ቱታ እየ ዝኽደን። ኖ፣ ኣነ ዳ እሞ ጉቺ እኮ እየ ዝኽደን። ኣበይ ዓዲ ኮንካ ጉቺ ትኽደን? እ? ኣበይ ዓዲ ኮንካ ጉቺ ትኽደን? ኣበይ ካ ጉቺ ትኽደን? ኣይ፣ ኣይ፣ ኣንታ ፈጣሪ ኣቦይ መዓረይ። ዓራት ዓመት ዓመት ክትጓትት። ኣዋይ፣ እዋይ፣ ውይ፣ ውይ፣ ጓል ሳሕል መዓረይ። ኣብዚ እንዳ ሰከንድ ሃንዲ ኣነ ዘወር ብል እንዴ። ኣብዚ እንዳ ቪንቴጅ ገለ ከይደ ሳምታይምስ። ትርእየንሲ፣ እዋይ፣ እዋይ ክትረዝን። ንዒ፣ ንዒ፣ ንዒ። ሓሙሽተ ሰከንዳ። ንዒ እዋይ ክትረዝን ክረዝና ድስትታት ረኺበ። ንዒ ንዒ ድስትታት፣ መዓት ድስቲ ድዩ ዘሎ ኣብቲ ገዛ ግን እዚአን ስመይተ ይገድፈነ። ንዒ ንዒ 20 ቅርሺ ድስቲ ረኺበ። ድስቲ፣ ድስቲ ክጓትታ ውዕላ። ኣቲ፣ ኣታ ዓባየ መስቀላ ከማን ከምኡ ከይገበረት ሓሊፋ። መንግስተ ሰማይ ዋርሳ ዓባየ ሳዕድያ ሓንቲ ድስቲ ነይራ እታ ዓባያታትና። ድስቲ ክትረዝን ሓንሳይ ትብልኒ እያ። እወ፣ ክማልኣ እየ። ዋ፣ መዓት ኣቑሑት ዋላ ኣብቲ ላዕሊ ክገብሮ እየ እምበር መቐመጢ የብለይን። እንታይ ክገብረልኪ ድስቲ? ኣብ ኤሮጳስ እንታይ ክገብረልኪ ድስቲ? ክልተ ድስቲ ኣለዋና፣ ኣነ ርእየኩም እየ። ሓንቲ ከዓ ባዴላ ኣላት ንፅፍሕ ዝበለት ተወዲኣ። ሳይንስ ተወዲኡ። እንታይ ክገብረለይ ድስቲ ንዓይ? ድስቲ ሲ ተሸሪዐ ሲ እንታይ ክገብረለይ ንዓይ? ቀደም መደርደር ዝበሃል ነይሩ፣ ጣውላ ጌርና ንድርድሮ ነርና ኣብቲ ኣጉዶና። መፀባበቂ ሃፍታማት ክበሃሉ ኣርባዕተ ድስቲ ስልጣንያ፣ እዚ ናይ ኮርያ ዝበሃል ስልጣንያ ገለ ተለካ ሃፍታም ትበሃል። ኣብ ኤርትራ ከምኡ ነይሩ። ኣብዚ ኸታ ኮነ ተደርዲሩ። ዓመት ዓመት ኣቑሑት ትቕይሩ፣ ኣተሓሳስባኹም ዘይትቕይሩ። ዓመት ዓመት ሓበሻ ኣተሓሳስብኡ ኣይቅይር። ክዳን መን ከምኡ ክዳን ክቕይር መዓት እዩ፣ ዓራት ክቕይር መዓት እዩ፣ ሰበይቲ ክቕይር መዓት እዩ። ሓንጎል ግን ዜሮ። ኣይተቐየርና። ካባይ ጀሚርካ ነብሰይ ነብሲ ሰባት የእቲኻ ማለት እዩ። ቸርቤሎ ሸበቕ እዩ ዘሎ ሓንጎልና። ሸበቕ፣ ሸበቕ። ስንጅብሉቕ፣ ስንጅብሉቕ ትፈልጦ ዲኻ? ሸበቕ፣ ትንሽኣይ ናብ ራንጃሓይ ሸበቕ ኢኻ ትነብር። ክነግረካ፣ ምጽዳፍ መርዓት ኣሎ ሓንጎልካ። ኣካላትካ ኸኣ ኣብዚ ስቶክሆልም ኣሎ። እንታይ ዓይነት ናብራ እዩ እዚ? እንታይ ዓይነት ናብራ እዩ እዚ? ኣይትሓፍሪ፣ ተሓንኩ ኸኣ ፍትሒ ትብሉ። ዋ፣ ጸላኢኹም ወዲ ንዓኹም ኣብ ፈቲሑ ብሎክ ገይሩ ከምዚ ገይሩ ፈቲሑ ከም ብሓድሽ ኣነ ክነግረኩም። ፋሕ ፋሕ ኣቢሉ ብሎክ ገይሩ ፈቲሑ ዘገጣጥመኩም ሓደ ብሱል መምህር የድልየኩም ኣሎ። ፍትሒ ብሉኻ ኣብዚ። እንታይ ክትኾኒ ዘለኺ እባ? በጃኻ ኢለካ ስቕ በል ከይትዛረበኒ። እዚ ኩሉ የውሂን የውሂን ሕጂ ሕጽይትኻ ምስ መጸት ክትቅይረኒ ጀሚርካ ምሽ? ሃ ነገድድ። ንዓኻ ክብል ኩሉ ዕድላተይ ዝኸስር ዘለኹ። ኣቲ ጓል፣ ሕጂ እውን ትህወኽንን ትውዕንን ኣለኺ። ቁሩብ ሓግዝኒ። ዋ፣ እንታይ ክትገብር ነታ ሕጽይትኻ ኣብቲ ገዛኹም ኮፍ ኣቢልኩማ? እንታይ ደኣ ክገብራ ጉሕፋ? ትጉሕፋ እወ። ወዲ ካሕሳይ ዶ? ኣቲ ጓል። ሓቂፍካ ኢኻ ሓዲርካ ምሽ? እንታይ እሞ ጸገም ኣለዎ ሓቂፈያ እንተሓደርኩ? ክትፈልጥ ይሳቕ፣ ንስኻ ግን ሓደ ባለገ ኢኻ። ኣይብሉኽን እዮም፣ ባለገስ ኣይብሉኽን። እዚ ትብልዮ ዘለኻ ምሳኺ ጥራይ እየ ዝፈልጦ። ስማዕ፣ ኣነ ዘርኣኹኻ ህይወት ኣብ ሕጽይትኻ ክትደግሞ ፈጺመ ኣይፍቅደልካን እየ። ወቲ እስኺ ንዓይ እንታይ ክፍሊጥክኒ? እዚ ኩላትና ንፈልጦ ዓለም እባ ናይ በይንኺ ጌርኪ ትውሰድዮ? ስምዓኒ፣ ሕጂ ሕጽይትኻ ካብቲ ዘላቶ ገዛ ትሰጓ ዲኻ ኣይትሰጓን ኢኻ? ካብ ልበይ ሰጎግኳ ብኣኽላ። ግዜ ኮይኑ እምበር ኣብ ሓደ ደንበ ዝዓበና ኣሕዋት እምበር ኢና። ሕውነትኩም ኪዳ ሓጹር ይደርበ። ንዓይ ኣይግድሸንን እዩ። የዊን፣ ማዕረ ክንድዚ ዲኺ ስዲ? ንዓይ ስዲ ትብለኒ ኢኻ ንስኻ? እብለክን ፈረቓን እብለኪ ኣለኹ ኣነ። እንታይ ዝኣመንክዮ ነገር ስለ ዘለኪ ክንድዚ ጠራራዕ ትብልለይ ዘለኺ? ስምዓኒ፣ ኣነ እንትርፎ ፈጣሪን ነብሰይን ንማንም ሰብ ኣሚነ ኣይጓዓዝን እየ። ንዓኻ ኣሚነ ዝተጓዓዝኩ ከማን ብጣዕሚ የጣዕሰኒ ኣሎ። ንወዲ ካሕሳ ኣቲ ክጸፍዓኪ እየ፣ ስነ ስርዓት ግበሪ። ኢሳቅ ጋጊኻኒ ዲኻ? እስከ ሰብኣይ ኮንካ ጽፍዓኒ። ናል ኣቡኽ። ኣርባዕተ ሓሙሽተ ጓብዝ ብሓንሳብ ዛሕ ከም ዘብል። ለባማት ከኣ ኣርባዕተ ሓሙሽተ ዝወደቑ ጉባዝ የልዕሉ። ዕሽነት ተጠሪዝካ ኣይትኺድ። ፓው! በል እዚኦም ስትፍንስ ከብሉ እዮም ክልተ ኣብዑር ተራኺቦም። እሞ ንስኻ ኸኣ ብሌላ ተጻዊትካ ደቂስካ ኣይትሓድርን ኢኻ ይብለካ ኣለኹ። ዘሕድርን ዘየሕድርን ንስኻ ኣይኮንካን ከኣ እብለካ ኣለኹ ኣነ። እታ ትገብራ ምድሪ ትምሳኻ። ደሓን ደሓን፣ ፈኪረ ጥራይ ዝኸይድ ከይመስለካ። ኪድ ሕተተለይ። ብቐዳማይ ምስ ሓደ ብገለ ተሓራሪቕና ብሓንቲ ካሶቲ ሞት ተንኪፉ ከም ዝምለስ እየ ገይረ። ሰሚዐ እንድየ፣ እታ ዋንጫ ጉማረ ወሲድዋ ይብሉ ነይሮም። ኣታ፣ ንዘይትበኣስ ኢኹም ልብና ክሳብ ትወጽእ ኣጉይኹምና። ዝርእየልና ዘይብልናስ ተባኢስና ኣይተባኢስና ትርጉም የብሉን ኢልና ብስምምዕ ገዲፍናዮ። ሃየ እሞ ጀምሩ፣ መጽየ ኣለኹ። ውሒጥካ፣ ቁሩብ ተኣከቡልና። ስማዕታ ንስኻ ምስክር ኣለኻ። ናይ መወዳእታ ኣጠንቂቐዮ ኣለኹ። እዚ ዝሓስቦ ዘሎ እንተዘየቋሪጽዎ ብኢደይ ከጥፍኦ እየ። ንምጥፋእሲ ምስክር ኣይከውንኒ። ኣታ፣ ብእግዚኣብሔር ተፈጥረ ብሰብ ኣይጠፍእን፣ ስቕ ኢልካ ሃለውለው ኣይትበል። ኣብ ግጅፊ ዘሎ ዕሽነት መቸም ዘርዚርካ ኣይውዳእን። እዛ ስጋ ምጥፍጣፍ ዘይፈትዋ ኣነ፣ ስጋ ግና እንድዩ፣ ንልቢ ይጽይቐልካ። ተተረዲእካ፣ ዲግሪ ዘለዋ ዘረባ እያ። ከይደ ተረኽበ። እንታይ ቢንያም፣ እንታይ ገባራይ፣ ዋላ ረጊጻቶ መኪና፣ ዋላ ዘይመውት፣ ዋላ ጋሕ ዘይብል። ኣብ ፍራንሳ ኣሎ፣ ቆሪጽኩም ኣብጽሑሉ እዚ ዘረባይ፣ ክሱም መኪሉካ በልዎ። ወዲ ርግምቲ። ኣነ ብዛዕባ ህዝበይን ብዛዕባ ሃገረይን ዝሓስብ ስፖርተኛ እዩ ዘድልየኒ። ተጻወትቲ ኩዕሾ እግሪ ኣብ ሜዳ ዝገብርዎ ነጸብራቓት ርኢኩሞ? ብቐዳማይ ናይ ቱርኪ ምልክት ከምዚኣ ገይሩ፣ ምልክት ናይታ ውድብ ናቱ እያ፣ ነታ ውድብ ዝሕግዛ። ናታ ምልክት ገይሩ ካብ ኩዕሾ ዓለም ተሰጒጉ። ባይ ባይ ኢሎሞ። ኣቡ ትሪካ እንተልካኒ ሕጎስ ኣነ ሕጂ። ኣቡ ትሪካ ዝተፃወታይ ናይ ግብፂ። ጎል ክእቱ ከሎ የውፃእታ ከምችው ላ ኢላሃ ኢላላህ መሓመድ ረሱላ ዕዘት ሊል ቃዛ ፅሑፍ ኣለዋ። ፍልስጢን ፅሑፍ ኣለዋ። ከምዚ ኢሉ የውፃእ። ንዓለም ኩላ የብፅሕ ኣሎ ሕጂ። ኣብ ናይ ኣፍሪቃ ክፃወት ከሎ ዓለም ኩላ ትከታተሎ ዘላ። ብቀጥታ ምስ ፍልስጢን ከም ዘሎ ነታ ሃገሩ ወኪሉ ከዓ ግብፂ ምስ ፍልስጢን ከም ዘላ እዩ ዝሕብር ዘሎ። እዚ ረሳሕ እዚ በጀካ ጫማ ገይርኩም ባንዴራ ሂብኩሞ። ባንዴራ ትርገፅ ባንዴራ ጫማ ገይርኩም ሂብኩሞ ደቂ ሸርሙጣ። ዳሕራይ መፂኹም ንዓና ባንዴራ ፀሪፍካልና ትብሉና። ባንዴራኹም ኣኽላባት ይኽደን ኣሎ። ባንዴራ ኢሳያስ ከሱም ሃይለ መለስ ኮይና ኣላ። ባንዴራኹም ኣብ ጫማ ሰሪሕኩም ንቢንያም ሂብኩሞ። ትርገፅ ባንዴራ ከም ዘላትኩም ነጊርኩምና። ረሳሕ ባንዴራ ከም ዘላትኩም ነጊርኩምና። እምበር ንቢንያም ከሚቻ ትህቦ ሕራይ። ጫማ ገይርኩም ሂብኩሞ ትርገፅ እንታይ ማለት እዩ? ትርጉም እኮ ኣለዎ። ሽዑ ንሓደ ሓውና ባንዴራ ቃፂልካ ኢልኩም ህይወቱ ኣብ ላይፍ ወሲድዋ። ብናትኩም ስትረስ ዝኣክል ደቂ ሸርሙጣ። ብናትኩም ስትረስ ኣብ ቅድሚ ዓይንና እናረኣናዮ ተሓኒቁ መይቱ። ኣቃፂሉ ኢልኩም። እዚ ኸ ይረግፃ እዩ ዘሎ። ዓለም ክሪኣ ከሎ ብእግሩ ባንዴራ እንታይ ትርጉም ሂባ ኩሉ ሰብ ክፈልጥ ኣለዎ። ሲልኩም ኣብዚ ሕጂ ቢንያም፣ ቢንያም ወላ ጎረቤቱ ኣብ ባሕሪ ዝሞተ ኣለዎ። እንታይ ቢንያም ንዓና እንታይ ገባሪና ኮይኑ ቢንያም? መጀመርታ ጸወታ ፍለጥዎ። ንኤርትራ ወኪሉ እንተዝኸውን ካልእ ነገር እዩ። ኦኬ ምባልና። እዚ ግን ንደቂ ጋንትኡን ነታ ጋንትኡን ወኪሉ እዩ ዝጻወት ዘሎ። ብዓብዩ ከዓ ንገንዘቡ። ማኒ፣ ማኒ። መናእሰይ ግደፉ እንዶ ትጸግቡ ኣለኹም። ናብ ልብኹም እንዶ ተመለሱ። ግደፉ፣ ግደፉ። ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዕ ነርና። ደቂ ቀዳሞት። ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ። ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን። ኣታ ግደፉ እንዶ ብኻራ ይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይና ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕል፣ ሸቂልና ደይንውዕል። እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ። ግደፉ ብፋፅ ኣይትፋለጡ። ብዱላ ኣይትዋቕዑ። ገንዘብ ክትሕድጉ ኣይትቃተሉ። ኣኸለ። እንታይ ክዛረብ ካብዚ ሓሊፈ? እንታይ ክንዛረብ ካብኡ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ።